ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ብሰንኪ መጥቃዕቲ ድሮን ዩክሬን መዕርፎ ነፈርቲ ሞስኮ ከም ተዓጸወ ተገሊጹ። ሩስያ ዩክሬን ንኽልተ ተኸታተልቲ ለይትታት ንሞስኮ ዕላማ ብምግባር መጥቃዕቲ ድሮን ከም ዘካየደት ሓቢራ። ኣብታ ከተማ ዝርከቡ ዓበይቲ ኣባይትን መዕርፎ ነፈርትን ድሕነት ንምርግጋጽ ተባሂሉ ንሓያሎ ሰዓታት እኳ ተዓጽዮም እንተነበሩ፣ ድሒሮም ግን ኣገልግሎት ከም ዝጀመሩ ተቖጻጻሪ ኣቪዬሽን ሩስያ ብቴሌግራም ሓቢራ። ከንቲባ ሞስኮ ከም ዝበሎ ድማ፣ ብዝተፈላለዩ ኣንፈታት ናብታ ከተማ ዝመጽእ ዝነበረ ብውሕዱ 19 ድሮናት ገና ናብታ ከተማ ከይኣተዋ እንከለዋ ከም ዝተወቕዓ ገሊጹ። ገለ ካብቲ ክፋላት ሓደ ካብኣቶም ናብታ ከተማ ዝእትዉ ዓበይቲ ጽርግያታት ከም ዝዓለዉን ዝኾነ ጉድኣት ከም ዘየብጽሑ እውን ሓቢሩ። ዩክሬን ዛጊድ ርእይቶኣ ዘይሃበት ዘላ ኮይና፣ ከንቲባ ከተማ ከርኪቭ ግን ብኣንጻሩ፣ ሩስያ ኣብታ ከተማ ከምኡ እውን ኣብ ኬቭ መጥቃዕቲ ድሮን ከም ዘካየደት ገሊጹ። ኣመሓደርቲ ካልኦት ከተማታት ሩስያ ኒቬንዛን ቮሮቪዝን ሓዊሱ ናብ ሰሉስ ኣብ ዘውግሕ ለይቲ ብድሮናት ከም ዝተሃረማ ገሊጾም። ዘይተረጋገጸ ግን ኣብ ወታደራውያን ብሎገራት ሩስያ ዝወጸ ሓበሬታ ከም ዘመላኽቶ፣ ኣብ ደቡባዊ ክፋል ሞስኮ ናይ ዝርከቡ ዓበይቲ መስኮታት ከም ዝተሰባበረ ሓቢሮም። ሩስያ ብዩክሬን መጥቃዕቲ ድሮን ዝፍጸመላ ዘሎ ንኻልኣይ ተኸታተልቲ ምሸት ምዃኑ፣ ትማሊ ሰኑይ ሚኒስተር ምክልኻል ሩስያ ኣብ ሓደ ለይቲ 26 ድሮናት ዩክሬን ከም ዝዓነወ ገሊጹ። ሩስያ ቅድሚ 3 ዓመታት ኣብ ልዕሊ ዩክሬን ምሉእ ብምሉእ ወራር ድሕሪ ምጅማራ፣ ኬቭ ኣብ ልዕሊ ሞስኮ ብዙሕ መጥቃዕትታት ድሮናት ኣካይዳ ኣላ። እታ ኣብ መጋቢት ዘካየደቶ ዝዓበየ መጥቃዕቲ ሰለስተ ሰባት ከም ዝተቐተሉ ድማ ገሊጻ። ብኻልእ ዜናና ድማ፣ ሕቡራት ሃገራት ሱዳን ኣብ ልዕሊ እምሬት ዓረብ ዘቕረበቶ ክሲ ነጺጉ። ላዕለዋይ ቤት ፍርዲ ሕቡራት ሃገራት፣ ሱዳን ኣብ ምጽናት ዓሌት ተሓባባሪት እያ ብምባል፣ ኣብ ልዕሊ እምሬት ዓረብ ዘቕረበቶ ክሲ ነጺጉ። ሱዳን፣ እምሬት ዓረብ ኣብቲ ብዓሰርታት ኣሽሓት ዝቑጸሩ ሰባት ዝሞቱሉ፣ ሚልዮናት ካብ ኣባይቶም ክመዛበሉ ዝተገደዱላን ብዙሓት ድማ ብጥሜት ዝተቐዘፉሉን ኲናት ሕድሕድ ሱዳን፣ ንሓይልታት ዳዕመ ሰሪዕ ከም ትድግፎም ምኽሳሳ ይዝከር። እምሬት ዓረብ እቲ ክሲ ምሉእ ብምሉእ ብምንጻግ፣ እቲ ጉዳይ ፖለቲካዊ ተዋጽኦ እዩ ክትብል ነጺጋቶ። ኣብ ሄግ ዝርከብ ኣህጉራዊ ቤት ፍርዲ፣ ኢማራት ዓረብ ካብቲ ውዕል ምጽናት ዓሌት ዝጠቅስ ዓንቀጽ 9 ስለ ዘውጸት ብኻልኦት ሃገራት ክትክሰስ ተኽእሎ ብዘይምህላዉ፣ እቲ ጉዳይ ክቕጽል ከም ዘይኽእል ወሲኑ። እቲ ቤት ፍርዲ ስልጣን ከም ዘይብሉ ብዛዕባ መርትዖ ናይቲ ሱዳን ዘቕረበቶ ክሲ ዝኾነ መግለጺ ከይወስድ ከም ዘይኽእልን ገሊጹ። ኣብቲ ሱዳን ዘቕረበቶ ክሲ፣ ኢማራት ዓረብ ንሰራዊት ዳዕመ ሰሪዕ ብወታደራውን ፋይናንሳውን ሎጂስቲካውን ካብ ምድጋፍ ብተወሳኺ፣ ኣብ ዳርፉር ኣብ ልዕሊ ዓረብ ዘይኮኑ ማሕበረሰብ፣ ብፍላይ ድማ ኣብ ልዕሊ ማሳሊት መጥቃዕቲ ከም ዝፈጸሙ ይጠቅስ። እቲ ክስታት ጅምላዊ ቅትለት፣ ብምስግዳድ ዝግበር ምምዝባል፣ ከምኡ እውን ጾታዊ ዓመጽ ከም መሳርሒ ኲናት ብምጥቃም ዘጠቓለለ እዩ። ምኽትል ተሓጋጋዚ ሚኒስተር ፖለቲካ ኤምሬት ዓረብ ሬም ከርተት፣ ውሳነ እቲ ቤት ፍርዲ ንጹር ውሳነ እዩ ክብል ገሊጹ። ማሕበረሰብ ዓለም እዚ ኣዕናዊ ኲናት ከብቅዕ፣ ንህዝቢ ሱዳን ከትኩር ኣለዎ ክብል፣ ሰብኣዊ ሓገዝ ድማ ናብ ኩሎም ዘድልዮም ክበጽሕ ክጠልብ ከም ዘለዎ እዮም ዝገልጹ። ሰራዊት ሱዳን ይኹኑ ሓይልታት ዳዕመ ሰሪዕ፣ መንነት ደቂ ሰባት ዕላማ ዝገበረ ቅትለት፣ ሰብኣዊ ረድኤት ብምዕንቃፍን ዝሙትን ሓዊሱ ክኽሰሱ ጸኒሖም እዮም። ሱዳን ናብ ላዕለዋይ ቤት ፍርዲ ሕቡራት ሃገራት ዘቕረበቶ ክሲ፣ ነቶም ኣብቲ ጉዳይ ብቐጥታ ዝዋስኡ ዘለዉ ሓይልታት ዳዕመ ሰሪዕ ዘይኮኑስ፣ ነቶም ንዕኦም ዝድግፉ ዝተባህሉ እምሬት ዓረብ ዘነጻጸረ ስለ ዝኾነ ዘይልሙድ ክሲ ከም ዝኾነ ገሊጾም። እቲ ጉዳይ ኣብ ወጻኢ ሃገራት ንዝፍጸም ግፍዕታት ብምግዳድ ሃገራት ተሓተትቲ ኮይነን ይኽእላ ድየን ንዝብል ሕቶ መርማሪ ኮይኑ ሓሊፉ ኣሎ። ደያኑ እቲ ላዕለዋይ ቤት ፍርዲ ኣብቲ ጉዳይ ናይ ምውሳን ስልጣን ከም ዘይብሎም እኳ እንተገለጹ፣ ኣህጉራዊ ኣብያተ ፍርዲ ብኸመይ ዲፕሎማስያዊ ሚድያታት ውግእ ይኾና ከም ዘለዋ ብንጹር ዘርኢ ፍጻመ ኮይኑ ሓሊፉ ኣሎ። ብኻሊእ ዜናና ድማ፣ ቃዛ ትራምፕ ዘይተዋሕጠሉ ሓድሽ ውጥን እስራኤል፣ ካቢኔ ጸጥታ እስራኤል ኣብ ልዕሊ ሓማስ ዝገብሮ ዘሎ ወታደራዊ መጥቃዕቲ ንምስፋሕ ዝሓንጸጸ ውጥን ምጽዳቑ ዝተፈላለዩ ግብረ መልሲ ዝወሃቦም ዘሎ ኮይኑ፣ መራሒ እታ ቀንዲ ደጋፊት እስራኤል ኮይና ዝጸንሐት ኣሜሪካ ዶናልድ ትራምፕ እውን ብሓፈሻ በቲ ኩነታትን ኣካይዳን ሕጉስ ከም ዘይኮነ ኣመላኺቱ ኣሎ። እዚ ንቃዛ ምሉእ ብምሉእ ንምቁጽጻር ዘጠቓለለ ምዃኑ ዝተገለጸ ውጥን፣ ኣብቲ ወሽመጥ ዳግም እቲ ዘይሓወየ ከቢድ ሰብኣዊ ቅልውላውን ክዓሙቕ ምዃኑ ስግኣትን ቁጥዐን ፈጢሩ ኣሎ። ቀዳማይ ሚኒስተር ቤንጃሚን ኔታንያሁ፣ ካቢኔ ሚኒስተራት ንሓማስ ምሉእ ንምሉእ ንምጥፋእ፣ ዝተረፉ ጅሆታት ንምድሓንን ወፍሪ ሓይሊ ከካይድ ከም ዝወሰነ፣ 1.2 ሚልዮን ህዝቢ ቃዛ ድማ ንድሕነቱ ካብቲ ከባቢ ከልግሶ ምዃኑ ገሊጹ። ንሱ ክንደይ ዝኣክል ግዝኣት ወታደራት ከም ዝወስድ ዘይገለጸ ኮይኑ፣ እንተኾነ ግና ኣዝዩ ዝወጸ ኣይኮነን ክብል ኣስሚሩሉ። እቲ ካቢኔ ሚኒስተራት ብተወሳኺ፣ ብናይ ብሕቲ ኩባንያታት ኣቢሉ እውን ሓገዝ ንምቕራብ ዝዓለመ ውጥን እውን ብምጽዳቕ፣ እዚ ድማ ኣብቲ ሕቡራት ሃገራት ከቢድ ሕጽረት ምግቢ ኣስዒቡ ንዝበሎ ናይ 2 ወርሒ እገዳ ከብቅዕ ክኸውን እዩ። ሕቡራት ሃገራትን ካልኦት ትካላት ረድኤትን እዚ እማመ ትካላት ሰብኣዊ መሰላት ዝጥሕስ ከም ዝኾነን ከም ዘይተሓባበሩን ገሊጾም። ሓደ በዓል ስልጣን ሓማስ እቲ እስራኤል ትደፍኣሉ ዘላ ጸቕጥን ጸለመን ዝበሎ ውጥን ከም ዝነጸጎ ገሊጹ። ፕሬዚደንት ዶናልድ ትራምፕ ብዛዕባ እስራኤል ዝሓሰበቶ መደብ ምስ ተሓተተ፣ ፍልስጤማውያን ካብቲ ዘለዎ ረድኤት ንኽረኽቡ ንምሕጋዝ ዝኣቱ መብጽዓ ደጊምዎ። ብኻልእ ወገን፣ ዓባይ ብሪጣንያ ወታደራዊ ስርሒታት እስራኤል ኣብ ቃዛ ንምስፋሕ ከም ዘይትድግፍ ገሊጻ። ብኻሊእ ዜናና ድማ፣ ናይ እስራኤል ወጻኢ ጉዳይ ሚኒስተር ናብ ኢትዮጵያ ከም ዝኣተወ ዝግለጽ ዘሎ ኮይኑ፣ እቲ ምስ ኢትዮጵያ ዝግበር ርክብ ቁጠባውን ዲሞክራሲያውን ምትእስሳር ዝዓለመ እዩ ዝበለቶ እስራኤል፣ ልኡኽ ንግዲ እስራኤል ኣብ ቴክኖሎጂ፣ ጸዓትን ሕርሻን ሽርክና ንምድህሳስ ነቲ ጉጅለ ናብ ኢትዮጵያ ሰዲዳቶ ከም ዘላ እውን ገሊጻ ኣላ። እስራኤል ኣብ ዝሓለፈ ግዜ ኣብ ዝሃበቶ መግለጺ፣ ብምኽንያት ሽበራዊ ምንቅስቓስ ሑቲ ምስ ኣልሸባብ ስግኣት ከም ዘለዋ ብምግላጽ፣ ነዞም ሓይልታት እዚኣቶም ንምጥፋእ ምስ ኢትዮጵያ ሓቢራ ከም ትሰርሕ ዝገለጸት ኮይና፣ ኣምባሳደር እስራኤል ኣብ ኢትዮጵያ ኣብ ዝሃቦ መግለጺ ድማ፣ ኢትዮጵያ ኣፍደገ ባሕሪ ብምባል ተቕርቦ ዘላ ሕቶ ሕጋውን ሃገራዊ ዋንነት ብምዃኑ፣ እስራኤል ከም ትድግፋ ዝገለጸት ኮይና፣ ሚኒስተር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ናብ እስራኤል ብምጋሽ ምስ ሰበ ስልጣን እስራኤል ምዝራቡ እውን ዝዝከር እዩ። ነዚ ስዒቡ ሚኒስተር ጉዳያት ወጻኢ እስራኤል ናብ ኢትዮጵያ ወግዓዊ ዑደት ንምክያድ ኣትዩ ከም ዘሎ፣ ርክብ ክልቲኦም ሃገራት ብቐጻሊ ንምዕባይ ድማ ኣብ ኣገደስቲ ጉዳያት ምዝርራብ መደብ ከም ዝሓዘ እውን ተሓቢሩ ኣሎ። ናይ ኢትዮጵያ ውጭ ጉዳይ ሚኒስተር ጌዲዮን ጢሞቴዎስ ናብ እስራኤል ምብጻሕ ኣብ ዘካየደሉ ድሕሪ ክልተ ወርሒ እዩ ዝካየድ ዘሎ። ኢትዮጵያ ኣፍደገ ባሕሪ ንምርካብ እስራኤል ኣብ ጎና ከም ትኸውን እውን ገሊጻ ዘላ ኮይና፣ ትማሊ ድማ ምስ ኣብይ ኣሕመድ ተራኺቦም ርክብ ከም ዘካየዱ ተገሊጹ ኣሎ። ብባህሪኣ ምስ ኤርትራ ስትራቴጂካዊ ርክባትን ምትእስሳርን እስራኤል ንኤርትራ ብጎኒ ንምግዳፍ ኣንጻር ኤርትራ ዝዓለመ ርክባትን ምክያድ ተጸሚዳ ኣላ። ብኻሊእ ዜናና ድማ፣ መንግስቲ ኤርትራ ብዝገበሮ ገዚፍ ወጻእታት ኣብ ቤት ትምህርቲ ስነ ኪነት ኣስመራ ዝነበረ መምሃሪ ማሽነሪታት ብሓድሽ ዘመናዊ ብምትክኡ ኣብ ብቕዓት ተምሃሮ ርኡይ ለውጥታት እናመዝገበ ይርከብ ኣሎ። እዚ ዘመን እዚ ዘመነ ቴክኖሎጂ እናተባህለ ዝጽዋዕ ዘሎ ኮይኑ፣ ተራ ኣበርክቶ ቴክኖሎጂ ፍርያት ኣብ ነፍሲ ወከፍ ንጥፈታት ወዲ ሰብ ኣዝዩ ጸላዊ እናኾነ ከም ዝመጽእ ዘሎ እዩ ዝግለጽ። እዚ ናብ ኤርትራ ኣትዩ ዘሎ ቴክኖሎጂ ድማ ብዓይነቱ ፍሉይ ከም ዝኾነ እዩ ዝግለጽ ዘሎ። ሎሚ ንግሆ ወደባዊት ከተማ ፖርት ሱዳን ብድሮን ዳግም ተደብዲባ ውዒላ ኣላ። እቲ ብሕመቲ ከም ተተኮሰ ዝንገረሉ ዘሎ ድሮናት ወደብን መዕርፎ ነፈርትን መኻዝን ነዳድን ብምዕናው ኣብ ግዝኣታዊ ርእሰ ከተማ ፖርት ሱዳን ዓብዪ ብርዓንን ፍንጀራን ኣጋጢሙ። እዘን ድሮናት ኣብ ኢድ ዳዕመ ሰሪዕ ዝኣተዋ ገለ ካብኣተን ብኢትዮጵያ ገይረን ከም ዝሰገራ ይፍለጥ። In my capacity as the Special Representative of the United Nations Secretary General, to certify that on the whole, the referendum process in Eritrea could be considered to have been free and fair. ብመሰረት እቲ ኣዋጅ ሬፈረንደም ኤርትራ ቁጽሪ 22/1992 ኣንቀጽ 6 ንኡስ ኣንቀጽ 2 ኣንቀጽ 41 ንኡስ ኣንቀጽ 2 ኣንቀጽ 47 ንኡስ ኣንቀጽ 1ን 2ን ዝተዋሃበኒ ስልጣን ነዚ ዝስዕብ ኣፈናዊ ውጽኢት ምድማጽ ሬፈረንደም ክእውጅ ከለኹ ዓቢ ክብረት ይስምዓኒ። ሀ፣ ኣጠቓላሊ ድምር ዝተመዝገቡ ኣድመጽቲ 1,173,706 ኮይኑ፣ ካብዚኣቶም 1,156,280 ኣብ ምድማጽ ሬፈረንደም ተሳቲፎም። እዚ ድማ 98.52 ካብ ሚእቲ ናይ ዝተመዝገቡ ኣድመጽቲ ድምጺ ሂቦም ማለት እዩ። ካብቶም ድምጺ ዝሃቡ ድማ 1,100,260 እወ ኣድሚጾም፣ 1,822 ኣይፋል ኣድሚጾም፣ 328 ድምጺ ተበላሽዩ። 53,878 ብስቱር ሳንዱቕ ዘድምጽ ኣይጥቕልልን እዩ። እዚ ድማ 99.805 ካብ ሚእቲ ናይቶም ድምጾም ዝሃቡ እወ ክድምጹ ከለዉ፣ 0.165 ካብ ሚእቲ ጥራይ ኣይፋል ኣድሚጾም ማለት እዩ። ድምጺ ዝተበላሸወ ድማ 0.30 ካብ ሚእቲ ይኸውን። ነዚ ኣፈናዊ እዚ ናብ ዝኸበሩ ዋና ጸሓፊ ግዝያዊ መንግስቲ ኤርትራ ኣቶ ኢሳያስ ኣፈወርቂ ከቕርበሉ ከለኹ ዓቢ ክብረት ተሰሚዑኒ። ንናይ ስራሕ ብጾተይን ንዓይን እዚ መዓልቲ እዚ ናይ ሓበን መዓልቲ እዩ። የቐንየለይ። ጽቡቕ መዓልቲ ይግበረልኩም። ኣምላኽ ምሳኹም ይኹን።